سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتالكم بخبر نعدم ኤርትራዊ ቢንያም ግርማይ ክሳተፎ ዝቀነ ኤትዋል ዴቪስ ሴጌ ትማሊ ብናይ ኪሎሜትር ውድድሩ ተዛዚሙሎም ኣብዚ ናይ ትማሊ ናይ 17 ኪሎ ሜትር ውድድር ተቀራራማይ ክለብ ኢኤፍ ፕሮ ሳይክሊንግ ዝኾነ ቤትዋል አልቬርቶ ኣብ ሰዓት 42.1 እናረገፀዩ ንውድድሩ በ15 ደቂቃን 13 ካሊታትን ብምዛም ተዓዋቲ 50 ዛዛምን መድረክ ኮይኑ ዴንማርካዊ ኮርት ማንጉስ ድማ ብ9 ካሊታት ድሒሩ ካልኣይ ደረጃ ክሕዝ እንከሎ 16 ካሊታት ዝድሓረ ላቱር ፒየር ድማ ሳልሳይ ብምዃን ጾቱ ዛዚሙሎም ወደ 19 ዓመት ቢንያም ግርማይ ካብ ተዓዋቲ ዝውድር ብ1 ደቂቃን 29 ካሊታት እንድሒሩ መበል 54 ደረጃ መሓዝ ንውድድሩ ብሰላም ዛዚሞም ኣውሉል ግዜ ኮስኖፍሮይ ቤንዋ ን55 መድረኻት ብ14 ሰዓትን 39 ደቂቃን 57 ካሊታትን ዝወሓደ ግዜ ብምዝጋብ ዕውት ኢትዋልዴ ቤሴጌ ክኸውን ከሎ 10 ካሊታት ዝድሓረ ቤትዋል አልቤርቶ ድማ ካልኣይ 14 ካሊታት ዝድሓረ ቡርነር ኣሌክሲ ሳልሳይ ብምዃን ናብ ናይ መድረኽ ሽልማት ደይቦም ኣለው ቢንያም ግርማይ 4 ደቂቃን 39 ካሊታትን ብምድሓር መበል 34 ደረጃ ብምሓዝ ብሉፅ ውፅኢት ኣመዝጊቦም ኣብ ካልእ ዜናታት ቅድድም ብሽክሌታ ራብዓይ መድረክ ዙር ላንካዊ ብዓወት ተቀዳዳማይ ክለብ አንድሮኒ ጆካቶሎ ዝኾነ ኮስታሪካዊ ሪቤራ ኬቨን ተዛዚሙ ዝወዲ 21 ዓመት ተቀዳዳማይ ንሎሚ ውድድሩ ብ4 ሰዓትን 18 ደቂቃን 55 ካሊታትን ብምዛሚ ተዓዊትሎም ካልኣይ ደረጃ ዝሓዘ ኣባል ክለብ ቲም ሳፑራ ዝኾነ ኢጣልያዊ ሴላኖ ዳሊኖ ክኸውን ከሎ ሳልሳይ ደረጃ ድማ ብተቀዳዳማይ ክለብ ትሬንጋኑ ዝኾነ ኦቬከን አርቴም ክትተሓዝ ኪላላ ኤርትራዊ መትከል ኢዮብ ኣብ ውድድር ካብ ዕውት 6 ደቂቃን 33 ካሊታትን ግዜ ብምድሓር መበል 27 ኮይኑ ነዚ ናይ 156 ራብዓይ መድረክ ውድድሩ ዛዚምዎም ኣውል ግዜ ኢጣልያዊ ሲናሎ ዳኒሎ ብ14 ሰዓትን 8 ደቂቃን 18 ካሊታትን መሪሕነት ክርከብ እንከሎ 30 ካሊታት ካብ ዳኒሎ ዝድሓረ ፌዶሮፕ ኢቪግኒ ድማ ካልኣይ 35 ካሊታት ዝድሓረ ወዲ ጋንቱ ንመትከል ኢዮብ ኦቨንከን አርተም ድማ ሳልሳይ ብምዃን ይስዕብዎም ፋቢዮ ብዝብል መፀውዕ ዝለ መትከል ኢዮብ ካብ መራሕዚ ውድድር ዝኾነ ዳኒሎ ብ8 ደቂቃን 27 ካሊታት እንድሒሩ መበል 27 ብምዃን ናብ ናይ ጽባሕ 5 መድረክ ካኣትዩ ዙር ላንካዊ ጽባሕ ካብ ኳላ ካቡት ባሩ ተበጊሱ ኣብ ልፖ ዝዛዝም ናይ 165 ኪሎ ሜትር ውድድሩ ክቕጽል እዮም በሰንኪ ኤሪክ አቢዳል ዘበጎሶ ጉርፍጥ ምስ ገለገለ ተጻወት ባርሳ በዓቢዩ ምስ ሓለቃ ጋንታ ሊዮኔል ሜሲ ነታ ጋንታ ገዲፉ ናብታ ኣብ ትሕቲ ናይ ቅድም ኣሰልጣኒዩ ፔፕ ጓርዲዮላ እትስልጥን ዘላ ሲቲ ክጽምበሪዩ ዝበሃል ዘሎ ወረ ጓርዲዮላ መልሲ ይብሎም ጓርዲዮላ ቅድሚ ምስ ዌስት ሃም ዘሎ ናይ ፕሪሚየር ሊግ ግጥም ኣብ ዘካይዶ ጋዜጣዊ ዋዕላ ሜሲ ናይ ባርሳ ተጻወታዩ ኣብ ባርሳ ናይ ጾወታ ህይወቱ ክዛዝም ይምንዮተይ ክብል ምስ ሲቲ ዝኾነ ርክብ ከም ዘይብሉ ተዛሪቦም ጠንቂ ምስሓብ አቢዳልን ሜሲን ከምቲ ክትከታተሎ ዝቐንኹም አቢዳል ድኽመት ተጻወቲ ንኣሰልጣኒ ባልቤርደ ካብ ስርሑ ከም ዝባረር ገይርዎ ክብል ምስ ማዕከና ዜና ወጠምጠም ብምባሉ ሜሲ ኸኣ ኣብ ኢንስታግራም ሕሳቡ ብቕንዕና ከምዚ ዓይነት ነገራት ኣይብርሃንን እዩ ብቐዳምነት ኩላትኩም ኣብ ምሕደራ ባርሳ ዘለኹም ሓላፍነት ክትስከሙ ዘለኩም ንስኻትኩም ኢኹም ክብል ተጻወቲ ኣብ ሜዳ ሕማቅ ክንጻወት ከለና እውን ከነማሓይሽ ከም ዘለና ንጽዕርን ንሰርሕን ኢና ኣብ መወዳእታ ካብ ንኹላትና ተጻወቲ ብኣልማማ ተጸልመና ኩስቶን ኢልካ ዝርዝር ኣስማት ኣውፅእ ክብል መሊሱሉ እዮም እቲ ኣብ 2018 ብ142 ሚልዮን ፓውንድ ካብ ሊቨርፑል ናብ ባርሴሎና ተሰጋገረ ብራዚላዊ ፊሊፔ ኮቲኖ ዳግማይ ናብ አንፊልድ ክምለስ ማዕጾ ይኽፈተሉ ድኸውን ዓላብ ሊቨርፑል በዚ ሓሳብ ከም ዝሰማምዕን ግን ልዕሊ ትነዊሕ እዋን ክጥምቶ ዝጸንሐ እንዳከፋፈለ ዘጥቅዕ ኣባል ጀርመናዊት ክለብ ባየር ሌቨርኩሰን ሃርቨርት ኣይክሰርዖን እዮም ክሎፕ ንፊርጊል ፋንዳይክ አሊሰን ቬከር ናቢ ኬይታ ዝኣመሰሉ ተጻወቲ ብኣሳት 230 ሚልዮን ፓውንድ ኣብ ዝጥርኻ ድሒሩ ንሚናሚኖ ምስ ዓደጎም ዳርጋ ካብ ምስጋር ተጻወቲ ነብሱ ኣግሊሉ ዘሎም ዘለዎ ተጻወቲ ተሓጊዙ ድማ ድልድን ትጋልታ ምህናጽ ንጽዋዕ ሻምፒዮንስ ሊግ ክለብ ወርልድ ካፕ ዝኣመሰላ ጽዋዕት ናብ አንፊልድ ምምጻእ ድሮውን ድሕሪ 30 ዓመታት ንፕሪሚየር ሊግ ከም ዝዓትራ ዳርጋ ርጉጽ እንዳኾነ ይመጽዩ መሰረት ኤክስፕረስ ስፖርት ክለብ ምስ ሌቨርኩሰን ኣቀዲሙ ኣብ ጉዳይ ሃርቨርት ክዝት ምዃኑን ንሱ ምስ ዘይሰልጦ ግን ንኮቲኒዮ ዳግማይ ናብ አንፊልድ ክመልሶ ተበግሶታት ክወስድ ምዃኑ እዩ ዝግለጽ ኮቲኒዮ ድሕሪ ናብ ባርሳ ምስጋሩ ሕማቅ ዕጫ ኮይኑ ሕማቅ ግዜ ይሕልፍ ከም ዘሎን ካብ ባርሳ ናብዛ ጀርመናዊት ክለብ ባየር ሙንሸን ከይዱ ብልቃሕ መልክዕ ክትጻወት ድሕሪ ምጽናሑ ኮምፓሱ ኣጥፊ ዘሎም
ናይ ቅድም ኮኸብ ተጻዋታይ ሊቨርፑል ስቲቭ ማክማናማን ኣቐዲሙ ኮቲኒዮ ብሉፅ ተጻዋታይ ከም ዝኾነን ካብ ውድቀቱ ኣተሲያ ክትከስበሉ እትኽእል ጋንታ ሊቨርፑል ጥራይ ብኾናን ዝሓሸ ዋጋ ተተገይርላን ድማ ዓይና ክትሓሲ ከም ዘይብላን እዩ ገሊጹ ዘሎ تمال مشت ديربي كتما ميلان أمونغو كلبات إنتر ميلان إيسي ميلان أبتني حبار ستاديوم سانسيرو تخايد نيرم إنتر دما بزرن أقباب كاب دحري تبقيسا دحر عرفتي 4 جولات أب سكعت بمصر صار نتا قدم عرفتي بخلت جولات صابلن إلى تاز نبرت إيسي ميلان 4 بخل ترتيعة نمريحنا السريعي إيطاليا تركيباتهم أبزنايت مال درب ميلان روميلو لوكاكو أب ناي تويتر حسابو اتحدش نقص إلو بملتقافو نتي أب مانشستر حبيرو نصو تتصوت إبرا قوت إيويوم إبرا أني نقص أني أنبسا إلو تلزمكح دهر دقيم أب كيعكال لخازعينو تبزا السمع زنيو كينج بمباليو أب تويترو لطيفوم ممتا إبرا سنة أقوحو إيسي ميلان كان معرفتي كلتا بارو مريحهم دربي زود وقوان تمثلو دهر عرفتي بأنتونيو كونت تمرح إنتر ميلان كاب مارسيلو بروزوفيتش ماتياس بيشينو ستيفان ديفيرغ كومو لوكاكو بزرخبتن 4 جولات حجيزة نمريحنة ميلان كونتو جبروتوم لوكاكو نا ميلان كاب سجاجر زاجيت 17 جولات بشمو أعطيرلهم إنتر أب سكواديتو طليان دحر 10 نزائدا زين برت لازلات سوا نمعتارن نعبلله جوفنتوس مفتصمته نمغبرنيا أنكيدام بمسرت وعل جوفنتوسن حنتي دوب كورياويت كلبن جوفنتوس رونالدو طرنيفا ناب سيول رأس ختمه دوب كوريا توقعيزا ناي محزنة صوتها كتكايدن انتو واحد خا رونالدو ن 45 دقيقة ملو كتسلفون كونترات غيره تسمعني يعني رام انتقونا جن رونالدو 9 دقيقة ملو أم منبر تغير كيكوف مبالو كم توعيلهم 45 دقيقة بزي متصواتهم بزحات دوب كوريان دقفتو كاريل وميوم دحر صوتا أسلطاني جوبي ماوريزيو ساري رونالدو بسنك دخام شوارتات كسلفو كم زي مرتسن أبغزي ولاقوا أنت جلسة بس زي تحجزوا دوب كوريانجن وقت كيتهم كمل لسلم نابيت فرديوم كسيسوم تي فاستا زبهال دوب كورياو تكال دما أبيت فرد غريبو نتوم زخصصو دقفتي 465 دولار كحسا كخفلهم تفريدوم دحر نايزوم توسون دقفت كسي تمهصالي كستات يبقاقس كمزلو دما يفلاتم أصات 66 شح دقفتي أبتي نايت علك ناي محزنتاو قدمون ترخيبهم نيرم يوم مسارات سمعنا رونالدو كم سلف نفلت نيرناينام دحر عرفت مجمارو كم زي سلف تحبيرنام نزي مسلاف دما أقدمنا يغريتا نحات تقوان تبلو دقفتي رونالدو ننوي حجزي نسو كم زمتسن كم زتصاوتن آمينكم لهم ما وعوعيتات كتقبرو غنيهم كبلو نفاستا تماعيتمم كاندي نزوم دقفتي زخوري نجر ناي رونالدو قداي زي كونه نايتا أستات 221 عامتات تاريخ زلوه عباي كلب متلالن بوقعي يغريتا زي محتاتن يوم خبركم تخطاتلتي يوتيوب شانل سينما سمرم نمكتالكم إننا مسجنا نلوم معلتي أدالنا لكم زنبرنا سبورتاو تحسسات أبزازيمنا لنا أبقى علي بخالق حابريتات كساب نرخب نخولنا ببزلنايو سلام انتعنان